ኣብ ዩቱብ ሓደ ሰብ ብዛዕባ ዕብየት ክዛረብ ትሰምዖ እሞ፣ "ቧእ፣ ካብ ሎማዓንቲ ክልወጥ እየ" ትብል ማለት እዩ። ኣብ ዩቱብ ወይ ሓደ ዓርክኻ ወይ ሓንቲ መሓዛኺ ብዛዕባ ሰልፍ ኬር፣ ሰልፍ ላቭ ክዛረብ ትብል፣ "እዋእ፣ ካብዚኣ ሎማዓንቲ ገዛእ ርእሰይ ከጸብቕ እየ፣ ጨጉረይ ክመሻሸጥ እየ፣ ክጸባበቕ እየ ዶ፣ ገዛእ ርእሰይ ከልዕል እየ ዶ፣ ክፈቅድ እየ ነብሰይ፣ ግዜ ንነብሰይ ክህባ እየ፣ መጽሓፍ ምንባብ ክጅምር እየ" ትብል እሞ ትጅምር እሞ፣ ድሕሪ ሰሙን ድዩ ወርሒ ክልተ ወርሒ ናብታ ዝነበርካያ ትምለስ። ብዛዕባ ገንዘብ ትሰምዕ እሞ፣ "You know what፣ ካብ ሎማዓንቲ ገንዘብ ሴፍ ክገብር ኣለኒ፣ ካብ ሎማዓንቲ በቃ ወርሓዊ ገንዘብ ኢንቨስት ክገብር እየ" ትብል። ድሕሪ ወርሒ ክልተ ወርሒ ወይ ድሕሪ ሰለስተ ወርሒ ናብታ ዝነበርካያ ትምለስ። መጽሓፍ በቃ ከንብብ እየ፣ መጽሓፍ ምንባብ ክልወጥ እየ ህይወተይ ኢልካ ትጅምር እሞ ናብታ ዝነበርካያ ትምለስ። መቸም ጀሚርካ ዘይምውዳእ ናይ ብዙሓት ሕማም ወይ ድማ ናይ በቃ መድሃኒት ዘይተረኸቦ ሕማም ኮይኑ ከም ዘሎ ዘጠራጥር ነገር ኣይኮነን ማለት እዩ። ምናልባት ከምዚ ዓይነት ጸገማት ዘጋጥመኩም እውን ናይ ብዙሓት ሰባት ኣለኹም ማለት እዩ። ብዙሕ ግዜ መጽሓፍ ይጅምር እሞ የቋርጽ ትብሉ ሰባት ኣለኹም ማለት እዩ። እዚኣ ቪድዮ ብልክዕ ንዓኹም እያ ማለት እዩ። ከመይ ጌርና ኢና፣ ስለምንታይ ሓደ ሰብ ጀሚሩ ሞቲቬትድ ኮይኑ ይጅምር እሞ ድሕሪኡ ግን ብሰንኪ ዋሕዲ ዲስፕሊን ወይ ድማ ላክ ኦፍ ዲስፕሊን፣ ላክ ኦፍ ትዕግስቲ ናብቲ ዝነበሮ ዝምለስ ክንርኢ ኢና ማለት እዩ። ሰላምታ ኣይረሳዕኹን ክቡራት ተኸታተልቲ ናይ ኤሪ ኢንቨስቲንግ፣ ኣብ ዘለኹሞ ሰላም ቀኒኹም ክትኮኑ ተስፋ ይገብር። ኣነ እግዚኣብሔር ይመስገን ጽቡቕ ኣለኹ፣ ንስኹም እውን ጽቡቕ ክትህልዉ እናተመነኹ፣ ኣብዛ ቪድዮ እዚኣ ድማ ሎማዓንቲ ሓደ ካብቲ ኣሸጋሪ ኮይኑ ዘሎ ግዜ እንታይ እዩ? ሓደ ሰብ ትምህርቲ ይጅምር፣ የቋርጾ፣ ገለ ይጅምር፣ ተቋርጾ፣ ጅም ይጅምር፣ የቋርጾ፣ ገዛእ ርእስኻ ክትፈቅድ ትጅምር፣ ተቋርጾ፣ ንግሆ ንግሆ ምትሳእ ትጅምር፣ ተቋርጾ፣ ገለ ነገር ትጅምር፣ ተቋርጾ። ሕጂ ንብዙሓት ሰባት እዚ ንዓና ንኹላትና እንታይ ገይርና ኣሎ? ንድሕሪት ካብቶም ዝጎቱና ባእታታት እዮም እዚኦም ማለት እዩ። ሶ ስለምንታይ ግን ሓደ ሰብ ዝጅምር? ሕጂ ቅድሚ ምቁራጹ ስለምንታይ ዝጅምር ተልኩምኒ፣ ሞቲቬትድ ስለ ዝኸውን እዩ። በቃ ገለ ሞቲቬት ዝገብረካ ወይ ዓርክኻ ድዩ፣ ወይ ኣብ ዩቱብ ትሰምዖ ድዩ፣ ወይ ብገለ ዝረኣኻዮ ድዩ፣ ኮታ ገለ ነገር ጽልዋ የሕድረልካ እሞ ብር ኢልካ ሽዑ ትብገስ። ክገብር እየ በቃ፣ ካብ ጽባሕ ኒኖ ሰዓት 5 ወጋሕታ ክትስእ እየ ትብል፣ ካብ ድሕሪ ጽባሕ ኒኖ ከምዚ ክገብር እየ፣ መጽሓፍ ከንብብ እየ ትጅምር። ድሕሪኡ ድሕሪ ወርሒ ክልተ ወርሒ ናብታ ዝነበርካ ትምለስ። ሶ ነዚ መፍትሕታቱ ከ እንታይ እዩ ንዕልኩምኒ፣ መጀመርታ ክንሪኦ ዘለና ሞቲቬሽን እንታይ ዝገብረካ ንክትጅምር ይሕግዘካ እዩ። ብልክዕ ኣብ ዩቱብ ኣነ ዘይርስዖ መጀመርታ ግዜ ሲ ብዛዕባ መን እዩ፣ I don't know፣ ኣብ ዩቱብ ጻዕዳ ድዩ ወይ I don't know whatever ሓደ ሰብ ክዛረብ ሲ ብዛዕባ ሪች ዳድ ፑር ዳድ ትብል መጽሓፍ ሲ ክዛረብ ሰሚዐዮ። ሕጂ ኣክሽን ክወስድ መዓት እየ። ሪች ዳድ ፑር ዳድ ትብል መጽሓፍ ምስ ሰማዕኩ ቀዳመይቲ መዓልቲ ከይደ ሽዑ ገዚኤያ ማለት ብኦዲዮ ሸውዓተ ግዜ ሸሞንተ ግዜ ሰሚዐያ፣ ድሕሪኡ ገዚኤያ ማለት እዩ። ገዚኤ ብዙሕ ግዜ ምስ ኣንበብኩዋ ዋው፣ በቲ ሓንሳብ ኣብ ዩቱብ ሰማዕኩዋ ተተባቢዐ፣ ድሕሪ ካብታ ሪች ዳድ ፑር ዳድ ናብ ዘ ፎር ኳድራንት፣ 21 ሰንቸሪ ገለ ዝብላ መጽሓፍቲ ናይ ሮበርት ኪዮሳኪ ከንብብ ጀሚረ ማለት እዩ። እዚኣ ግን እታ ቀዳመይቲ ክሊክ ዝገበረኒ ሓደ ሰብ ዘተባብዓኒ ዘረባ ካብኣ ተበጊሰ ማለት። ሕጂ ብዙሕ ግዜ ከምዚ የበግሰና እዩ። ጽቡቕ እዩ፣ ሞቲቬሽን የበግሰካ እዩ፣ ግን ንክትቅጽል ተኾንካ እንታይ የድልየካ? ዲስፕሊን፣ ትዕግስቲ የድልየካ ማለት እዩ። ኣብዚኣ ቪድዮ እዚኣ ድማ ኣርባዕተ ነገራት ክንርኢ ኢና ማለት እዩ። መጀመርታ ኣነ ከም ፐርሰናል ዘለኒ ጸገም ምስ ሞቲቬሽን ዘይኣምነሉ ወይ ድማ ሞቲቬሽን ድራግ ዝገብሮ ሳምታይምስ ኣሎ ማለት እዩ። እዚ ሓደ ኣሎ ክንሪኤና እንታይ እዩ። ካልኣይ ዲስፕሊን፣ ሃብቲ ከመይ ጌርና ኢና ወይ ድማ ገንዘብ ክንፈጥር ኣብ ንሓስበሉ ግዜ ሲ ከመይ ጌርና ኢና ዲስፕሊን ከም ቱልስ ወይ ድማ ከም መሳርሒ ተጠቂምና ክንሓልፈሉ ንኽእል ክንርኢ ኢና ማለት እዩ። ሳልሳይ፣ how to build discipline። ዲስፕሊን ከመይ ቢልድ ዝግበር ድዩ? ሕጂ ብዙሓት ሰባት ከመይ ገይረ ዲስፕሊን ቢልድ ክገብር ይኽእል ዝብሉ ማእለያ ዘይብሉ ሕቶ ይመጻኒ ማለት፣ ንሳ እውን ክንርኢ ኢና ማለት እዩ። ኣብ መወዳእታ እውን ዲስፕሊን ኣብ ግብሪ ከመይ ይመስል፣ ኣብ ግብሪ ሲ ዲስፕሊንስ ከመይ ዝመስል ድብል ከዓ ክንርኢ ኢና ማለት። ሶ መጀመርታ ክንርኢ ከለና ሓደ ካብቲ ፕሮብለም ወይ ድማ ጸገም ዘለኒ ምስ ሞቲቬሽን እንታይ እንተልኩምኒ፣ ሞቲቬሽን የጀምረካ እዩ። ሞቲቬሽን ግን ወይ ድማ ምትብባዕ ወይ ድማ ተበጊስካ ሓፍ ኢልካ ክትስእ ክትጅምር ከለኻ ግን እዚ እንታይ ቴምፖራርሊ ወይ ድማ ግዜያዊ እምበር ኩሉ ግዜ ንኣብነት ሙደይ ሰሚዕኹም ኣለኹም ሰባት ሙደይ ኣይመጻንን፣ ሓይሊ የብለይን፣ ኢንስፓየር ኣይኮንኩን ዘለኹ ዝብል። ልስን፣ እዚ ሞቲቬሽን ጥራይ ኮንካ እንድሕር ትነብር ኮንካ ኩሉ ግዜ ሞቲቬት ክገብረካ ዝኽእል ሰብ የልቦን ማለት። ስለዚ ባዕልኻ ክትብገስ ክትክእል ኣለካ ማለት እዩ። ሶ ስለዚ ሞቲቬሽን እንታይ እዩ? ኩሉ ግዜ ቴምፖራሪ እዩ። ንኣብነት ዓርክኻ ጂም ክኸይድ ትሪኦ እሞ ቧ ክኸይድ ኢልካ ትጅምር፣ ድሕሪ ሰለስተ መዓልቲ ኣርባዕተ መዓልቲ ትገድፎ። ምክንያቱ ግዜያዊ ጥራይ እዩ። እንድሕር ፕላን ዘይብልካ ኮይኑ፣ እንድሕር ስነ ስርዓት ዘይብልካ ኮይኑ ወላ ሓንቲ ነገር ክትገብር ኣይትኽእልን ኢኻ ማለት። ስለዚ ኣብ ጃንዋሪ እንድሕር ጀሚርካ እንተጸኒሕካ ክሳብ ማርች ኢኻ ማለት እዩ። ብሞቲቬሽን ጥራይ ትንቀሳቐስ እንድሕር ኮይንካ ሽዑ ትድቅስ 6 ወርሒ 7 ወርሒ፣ ድሕሪኻ መሊስካ ትትስእ፣ ድሕሪኻ ተብል ማለት። ስለዚ ሞቲቬሽን The same thing ኣብ ገንዘብ ማለት እንታይ ትገብር? በቃ ባጀቲንግ ክገብር ክጅምር እየ፣ ክሬዲት ካርድ ክቋፀር ክጅምር እየ፣ ኢንቨስትመንት ክገብር ክጅምር እየ፣ ኢንሹራንስ ክገብር እየ፣ ናይ ደቀይ ብግቡእ ክገብር እየ፣ ከምዚ ክገብር እየ፣ ከምዚ ክገብር እየ ኢልካ በቃ ተተባቢዕካ ትገብር እሞ ድሕሪ ሰሙን ክትሰሙን ወርሒ ድሕሪ ወርሒ ከይገበርካዮ እንትሓልፍ ማለት እዩ። ድሕሪኡ ዓመታት ትሓልፍ ሓንቲ ነገር ከየሳኻዕካ ወይ ድማ ከይገበርካ ማለት እዩ። So ሞቲቬሽን የበግሰካ እምበር እንታይ ይገብረካን እዩ? ናብቲ ፍጻመ ወይ ድማ ናብቲ ደስትኒ ኣየብጽሓካን እዩ ማለት እዩ። ስለዚ ብምትብባዕ ጥራይ ክትነብር ኣይትኽእልን ኢኻ ማለት እንታይ የድልየካ? ስነ ስርዓት የድልየካ ማለት እዩ። So ኣብ ካልኣይ ንሪኦ እንታይ እዩ? ስነ ስርዓት ከ ወይ ድማ ዲስፕሊን ወይ ሶሪ ትዕግስቲ እንታይ ከመይ ጌርካ ከም መሳርሒ ጌርናሲ ሃብቲ ክንፈጥረሉ ንኽእል፣ ገንዘብ ሴፍ ክንገብረሉ ንኽእል፣ ኢንቨስትመንት ክንገብረሉ ንኽእል ዝብል ክንርኢ ኢና ማለት እዩ። ብመጀመርታ ዲስፕሊን እንታይ እዩ እንተልኩምኒ፣ ኮንሲስተንሲ ኣክሽን፣ ኩሉ ግዜ ብቐጻሊ ነገራት ምትግባር ማለት እዩ። ኢቭን ኣኽር ሙድ የብለይ እናበልካ ከለኻ get up, shut off, shut up ክትብሎ ከለኻ ንኣእምሮኻ ማለት እዩ። ወላ ደኺምካ፣ ወላ ሰልችካ፣ ወላ ገለ ብዘየገድስ፣ ኣነ ቀደም እንታይ መስለኒ ነይሩ መስልኩም? ንጎ ንጎ ምሽት ሳምታይምስ ይስልችወካ ምሽ፣ መዓልቲ ስልችው እቲ መዓልቲ ኢለ ሙሉእ መዓልቲ ደቂሰ ዘሕልፋ ነይረ፣ ወይ ተሲኤ በቃ ትም ኢለ በዚያ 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 ክብል የሕልፋ ነይረ ማለት እዩ። ኣብዚ ሰዓት እዚ I'm telling you፣ ንጎ ምድሪ እንድሕር ተሲኤ እንድሕር if I don't feel good ገለ መለ shut up እስከ ግደፈና በጃኻ ኢለ ትኽ ኢለ ናብ ዝሑል ሻወር ይወስድ፣ ወይ ኣምፃ ኣቢለ ሳይክል ኣላ ኣብ ገዛ ሳይክል ይጎይ ማለት እዩ። ድሕሪኡ within 10 minute ብምሉእ እቲ ዝነበረ ሙድ ይቕይሮ። ሽዑ ይሓስብ፣ ለካሲ ሙደይ ከምዚ ኸይነ ዶ ከምዚ ኸይነ ኢለ ተትቕፅል ነይረስ ሙሉእ መዓልቲ ፀልሚታ ምውዓለት ነይራ። ግን ተቐዳሚት ንጎ ትዕወተላ እሞ ሽዑ እንታይ ትኸውን? ሽዑ ናብ ካሊእ ነገራት ኣቺቭ ንክትገብር ንክትዕወት ይሕግዘካ ማለት እዩ። ኣብ ገንዘብ ከ እንታይ ኢና ክንገብር ዘለና? ዲስፕሊንስ ከመይ ጌርና ኢና ሃብቲ ክንፈጥረሉ ንኽእል ዝብል ቀዳማይ ፊክስድ ኣማውንት ዝኾነ ወይ ድማ ንፁራት ዝኾና 100 ድየን፣ 200 ድየን፣ 1000 ድየን፣ 10,000 ድየን ወርሓዊ፣ እዚኤን no matter what ዘጋጠመ የጋጥማ ኣብ ዓለም ክንዲዚኤን መጠን ገንዘብ ሴፍ ክገብር እየ ክትብል ክትክእል ኣለካ። ሓደ ብዘየገድስ ሕጂ ኣብዚ እንታይ ዝመፅእ መስልኩም? ኤክስኦ ስድራ ከለዉ ዶ፣ ከምዚ ከለዉ ዶ፣ መንግስቲ ከሎ ዶ፣ ሃገር ከሎ ዶ፣ ውግእ ከሎ ዶ፣ እዚ ዓዲ ዶ፣ ናብራ ዶ፣ ስራሕ ዶ፣ ማእለያ ዘይብሉ ነውፂ ክመፃኩም እዩ። ኩሉ ግን ንጎኒ ገደፎ። ምክንያቱ at the end of the day ኣብ መወዳእታ እዚ ኩሉ መመኽነይታታት ወላ እኳ ገሊኡ ቅኑዕ ክኸውን ይኽእል እዩ፣ ቅኑዕ መመኽነይታ ክኸውን ይኽእል፣ ግን ትርጉም የብሉን፣ ኣብ ባንክኻ ዝኣቱ ኣይኮነን ማለት። ስለዚ ብጎኒ ገዲፍካ ወርሓዊ ፊክስድ ዝኾነ ገንዘብ ሴፍ ክትገብር ክትክእል ኣለካ ማለት እዩ። ካልኣይ ገዛእ ርእስኻ ክፈላ። መቸም ካብ ደሞዝና ምስ መፃና ንድሕር ንኣብነት 2000 ዶላር ኣምፂኻ ካብዚ 2000 ዶላር ናይ ገዛ ኽራይ፣ ናይ ኣስቤዛ፣ ናይ ማኪና ኢንሹራንስ፣ ናይ ነዳዲ፣ ናይ ኤሌክትሪክ፣ ናይ ዋይፋይ፣ ንኩሉ ነገር ንኸፍል ኢና። ድዊ ገዛ ርእስና ክትኸፍላ ኣለኻ ዲኻ? ንገዛ ርእስኻ ሴፍ ትገብር ኣለኻ ዲኻ? መቸም ዝኾነ ሰብ ዝሓተትክዎ ክሳብ ሎማዓንቲ ንዓኹም እውን ክሓተኩም እየ ደጊመ። ኣብዚ ምድሪ ንገዛ ኽራይን ንኣስቤዛን ንኢንሹራንስ ናይ ማኪና ንናይ ዋይፋይ ክንከፍል ኢና መፂና እዩ ዝብለኒ ሰብ ወላ ሓደ ሰብ ኣይረኸብኩን ማለት እዩ። ስለዚ እንድሕር ንዑ ክንከፍል ዘይመፂና ኮይንና እንታይ ክንገብር ኣለና? ሴፍ ክንገብር ኣለና። ሴፍ ክንገብር እንድሕር ኮይንና ከዓ ገዛ ርእስና ቀዳማይ ክንከፍላ ክንክእል ኣለና ማለት እዩ። ገዛ ርእስኻ ምኽፋል እንታይ ዝሕግዘካ እንተልኩምኒ፣ ግዜ ትገዝእ ኢኻ። ብገንዘብ ጌርካ ግዜ ትገዝእ ኢኻ። ንምሳሌ እንድሕር ኩሉ ወፃኢታትና እንድሕር 2000 ዶላር ኮይኑ፣ 2000 ዶላር እንድሕር ሴፍ ጌርካ ኣለኻ ወይ እንድሕር ሴፍ ጌርክ ኣለኺ፣ ወርሒ ሙሉእ ኣይጨነቕን ኢኻ። ድላይካ ትገብር ትኽእል ኢኻ። ወርሒ ሙሉእ እንተደሊኻ ኣብ ጸሎት፣ እንተደሊኻ ኣብ መንገሻ፣ እንተደሊኻ ምስ ስድራ ቤትካ፣ እንተደሊኻ ኣብ ቤት ትምህርቲ፣ ኣብ ዝደለኻ ክትሕልፎ ትኽእል ኢኻ ማለት እዩ። እንድሕር ገንዘብ ዘይብልካ ኮይኑ ግን ግዜ ክትገዝእ ኣይትኽእልን ኢኻ። ስለዚ ክትጎይ ኢኻ ማለት እዩ። ስለዚ ገዛእ ርእስና ክንከፍላ ክንክእል ኣለና። ቅድሚ ማንም ነገር ገዛእ ርእስኻ ናይ ምኽፋል ልምዲ ክህልወካ ኣለዎ ማለት። ናይ ገዛእ ርእስኻ ምኽፋል ከ እንታይ እንተልኩምኒ፣ ኣውቶማቲክ ኣብታ ደሞዝካ ምፅእ ምስ በለት ሴፍ ክትከውን ገንዘብ ምውሳን ማለት እዩ ማለት እዩ። ሳልሳይ ኢንቨስትመንት ምግባር ማለት እዩ። 10 ዶላር ትኹን፣ 20 ዶላር ትኹን፣ 30 ዶላር ትኹን፣ 40 ዶላር ትኹን ብዘየገድስ ኩሉ ግዜ ኢንቨስትመንት ምግባር። ሕጂ ብዙሓት ሰባት እንታይ ይብሉ? ኦ ማእከለ ዕዳጋ ምስ ተመልሰ ኢንቨስት ገብር እየ፣ ኦ ማእከለ ዕዳጋ ከምዚ ምስ ኮነ ኢንቨስት ገብር እየ፣ ኦ ማእከለ ከምዚ ምስ ኮነ ከምዚ ገብር እየ፣ ኦ ማእከለ ከምዚ ምስ ገበርኩ ከምዚ ገብር እየ፣ ኦ ማእከለ ስራሕ ምስ ተረጋጋእኩ ከምዚ ገብር እየ። ከምኡ ዝበሃል ኣይሰርሕን እዩ ወዲ ሓወቦይ። እዚ ዋሕዲ ትዕግስቲ ምህላው ማለት እዩ። ትዕግስቲ መራር እያ፣ ፍሬኣ ግን ምቁር እዩ። ከምኡ ዝብል መቸም ቀደም ኣብ ገዛ ነይሩ መምህር ንእሽቶ ከለኹ ወዲ 6 ዓመት ብሪካሞ ዝፀሓፈ ነይሩ ማለት እዩ። ሕጂ ክርዳእ ንኽእል it's very ሓቆም እዮም ማለት እዩ። ትዕግስቲ ማለት በቃ ኣብቲ ተተሰማዓካ፣ ኣብቲ ገንዘብ ዘዝረኸብካሉ ሴፍ ምግባር፣ ኣብቲ ገንዘብ ዘዝረኸብካሉ ኢንቨስትመንት ምግባር ዘይኮነ፣ ርኸብ ኣይትርከብ ብዘየገድስ ኩሉ ግዜ ኢንቨስት ምግባር ማለት እዩ። ሕጂ ብዙሓት ሰባት ማእከል እንታይ ትብል ኣለኻ ከምዚ ከምዚ ትብሉ ሰባት ትህልዉ ኢኹም። Hey, listen, that's your choice። እዚ ምርጫኹም እዩ። ነገር ግን ስነ ስርዓት ማለት ይመችኣካ ኣይመችኣካ እቲ ክትገብሮ ዘለካ ነገራት ክትገብር ደኣ እምበር ቀለልቲ ነገራት ክትገብር ዘይኮነሲ እቲ ቅኑዕ ዝኾነ ነገራት ምግባር ማለት እዩ ዲስፕሊን፣ ስነ ስርዓት ወይ ድማ ትዕግስቲ ማለት እዩ። ስለዚ ኣብ ክንዲ ኣብ ደስ ዝበለና ግዜ ሽም ንገብር ኣብ ኢንዴክስ ፋንድ፣ ኣብ ETF፣ ገለ ነገር ኢንቨስትመንት ክንገብር ብቐጻሊ ኩሉ ግዜ ኣገዳሲ እዩ ማለት እዩ። ብዙሓት ክላይንት ወይ ሓደ ሓደ ሰባት እንታይ ይብሉ እዮም? "ኦ፣ ማእከለይ፣ ዩ ኖው ዋት፣ ገንዘብ ሴፍ ምስ ረኸብና፣ ደሓን እዚአን 2 ወርሒ እዚአን ክሰርሕ እሞ፣ እዚኣ ከምዚኣ ኣላትኒ እሞ፣ እዚኣ ከምዚኣ ምስ ገበርኩ ኢንሹራንስ ገብር እየ፣ እዚኣ ከምዚኣ ምስ ገበርኩ ናይ ደቀይ ገብር እየ፣ እዚኣ ከምዚኣ ምስ ገበርኩ ኢንቨስትመንት ገብር እየ፣ እዚኣ ከምዚኣ ምስ ገበርኩ ከምዚኣ ገብር እየ፣ እዚኣ ከምዚኣ ምስ ገበርኩ" ኣይሰርሕን እዩ። እዚ ላክ ኦፍ ዲስፕሊን ወይ ድማ ዋሕዲ ስነ ስርዓት እዩ፣ ትዕግስቲ እዩ ማለት። ስለዚ ትዕግስቲ ክህልወና እንድሕር ኮይኑ ወይ ድማ እንድሕር ትዕግስቲ ኣብ ኣክሽን ክንገብሮ እንድሕር ኮይና፣ ሓደ ካብቲ ክንጥቀመሉ ዘለና እንታይ፣ ቀዳማይ ሴፍ ክንገብር ክንክእል ኣለና ሬጉላርሊ፣ ኩሉ ግዜ ወርሓዊ ማለት እዩ። ካልኣይ ገዛእ ርእስና ክንከፍላ ክንክእል ኣለና። ሳልሳይ ኤልዌይስ ኢንቨስትመንት ክንገብር ኣለና፣ ዌዘር ማርኬት ይዕበ ይጉደል ብዘየገድስ ማለት እዩ። ኣብ ሳልሳይ ዘሎ ደረጃ ሰሪዐ ዘለኹ እንታይ እዩ? እሞ ከመይ ጌርና ኢና ዲስፕሊን ክንሰርዕ ንኽእል? ከመይ ጌርና ኢና ሲ ትዕግስቲ ክንገብር ንኽእል? መቸም ሓደ መዚ ዘለናዮ ቴክኖሎጂ፣ መዚ ኩሉ ነገራት ትዕግስቲ ጌርካ ክትከይድ ኣዝዩ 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 ከቢድ እዩ ማለት እዩ። ስምዑ ግን፣ ኣብ ፋይናንስ ትዕግስቲ ክንገብር እንድሕር ኮይና፣ ብርግጽ ስነ ስርዓት ወይ ድማ ትዕግስቲ ኣብ ፋይናንስ ከመይ ጌርና ንገብር ኢና ንብል ዘለና ኣብዚኣ ቪድዮ። ከምኡ እንድሕር ኮይኑ፣ ቀዳማይ ክንገብሮ ዘለና፣ ቅድሚ ሕጂ እውን ተዛሪበላ ነይረ፣ ኣውቶሜት ምግባር፣ ኣውቶሜት ፋይናንስ ምግባር። እዚ ኸ እንታይ? ገንዘብና፣ ተመሊስኩም ቪድዮ ርእይዋ፣ ከመይ ጌርካ ተሓዛ ገንዘብ ትብል ኣላ ቪድዮ ሰራሕዋ ዝሓለፈ ግዜ ነይራ፣ ተመሊስኩም ርእይዋ። ኣብኣ ብግቡእ ገሊፀና ኣለኹ ማለት እዩ። ከመይ ጌርካ ትመፅእ ዘላ ገንዘብካ ካብ ቸኪን ኣካውንት ናብ ሴቪንግ ኣካውንት ናብ ኢንቨስትመንት ኣካውንት ናብ ክሬዲት ካርድ ኩለን ኣውቶማቲክ ትገብር። ኣውቶማቲክ እንድሕር ጌርካየን ክሕግዘካ እዩ፣ ሲስተም ትገብር ኣለኻ። ሲስተም ነቲ ንዓኻ እስኻ ትዕግስቲ ንክትገብር፣ እስኻ ዓቕሊ ንክትገብር ክሕግዘካ ዝኽእል ሲስተም ጌርካ ኣለኻ። ኣውቶማቲክ እንድሕር ጌርካዮ መቸም you don't need to ምጭናቕ ኣየድልየካን እዩ። ኦ፣ ሴፍ ክገብር፣ ኢንቨስት ክገብር፣ 100 ዶላር ወርሓዊ ናብቲ FSA ናትካ፣ 100 ዶላር ናብ ኢንቨስትመንት ናትካ፣ 100 ዶላር ናብ FHSA ናትካ፣ 100 ዶላር ናብ ደቅኻ፣ 100,000 ዶላር ናብ ከምዚኣ፣ 400 ዶላር ናብዚኣ እንድሕር ኣዋዝዕ ውዝዕ ውዝዕ ኣቢልካ ንሓንሳብ፣ ድሕሪኡ እንታይ ክትርስዖ ኢኻ። ሓደ ሓደ ግዜ ስዕልኩም ደፍለጠኩም፣ በቃ ከመይ ገይረ ማእከል፣ ብዙሓት ክላይንት ካብ ዘጋጥሙኒ ማለት እዩ። ኦ፣ ማእከለ እሞ ደሓን ድሕሪ ወርሒ ሴፍ ክገብር ገለ መለ፣ ንዓና ሓንሳብ ደሓን ስምዓኒ። ወርሓዊ 100 ዶላር ንዓ ሴፍ ንገርሙ ኣይጨናና። ሓንቲ ወርሒ ጫው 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 ትብሎም፣ ድሕሪኡ ይርስዕዋ፣ ኣይዝክርዋን ከማን ማለት እዩ። ድሕሪ ዓመት 2 ዓመት ተመሊሶም፣ ኦ፣ ማእከል እቲ ሓደ ግዜ ከም ዝገበርናዮ ደኣ በቃ ደስ እንያላትና ከምዚ ኸይና፣ ሽዑ ይተባብዑ ማለት። ሽዑ ድሕሪ ዓመት 2 ዓመት እንታይ ትኾን መሲልካ? እቲ ስነ ስርዓት ዝገበርካዮ ባዕሉ ሞቲቬትድ ዝገብረካ ማለት እዩ። ምክንያቱ it pay the price ማለት እዩ። ካልኣይ ንጹር ዝኾነ ሕጊ ክህልወካ ክኽእል ኣለዎ ማለት እዩ። You know what? 30 ሚእታዊት ስፐንድ ገብር እየ፣ ክንዲዚኣ ሚእታዊት ከዋፍር እየ፣ ክንዲዚኣ ሚእታዊት ከምዚኣ ክገብር እየ ዝብል ሕጊ ክህልወካ ክኽእል ኣለዎ። ኣብ ደስ ዝበለካ ሓንሳብ 1,000 ዶላር ተጥፍእ፣ ሓንሳብ 100 ዶላር ተጥፍእ፣ ሓንሳብ 2,000 ዶላር ተጥፍእ እንድሕር ኮንካ ግን ብዙሕ ክትዕወት ኣይትኽእልን ኢኻ ማለት እዩ። ሳልሳይ ኩሉ ግዜ ነቲ ትኸዶ ጉዕዞ እንታይ ምግባር እዩ? ኢቫሉዌት ምግባር ወይ ድማ ትራክ ምግባር ማለት እዩ። ኦኬ፣ ኖርማል ሓንቲ ወረቐት ከምዚኣ ክትጥቀሙ ትኽእሉ ኢኹም። ወረቐት ኣምጻእ ኣቢልኩም እዚኣ ጌርኩም ክንደይ ኣታዊ ኣለኒ፣ ክንደይ ወጻእታት ኣለኒ፣ ስለምንታይ ከምዚኣ ገይረ፣ ንንእሽተይ እንድሕር 20 ቅርሺ ኣብ ገለ ተጠፍእ ነይራ ኮይና መዓልታዊ ወይ ወርሓዊ ንዓ ዓቀብ ብምግባር። ባይ ዘ ወይ ዲስፕሊን ምግባር ኣብ ገንዘብ፣ ገንዘብካ ጥራይ ኣይኮነን ዝዓቢ፣ ኣተሓሳስባኻ እውን እዩ ዝልወጥ። ካልም ሰብ ኢኻ ትኸውን፣ ርጉእ ሰብ ኢኻ ትኸውን፣ ነገራት ኣይጫነንቑኻን እዮም። ትም ኢልካ መምስ ዝመፀ ሆ ኣይትብልን ኢኻ ማለት እዩ። ስለዚ ዲስፕሊን ምፍጣር ብፍላይ ኣብ ገንዘብ ኣዝዩ ኣገዳሲ ማለት እዩ። ራብዓይቲ ዝብላ እንታይ እዩ? ኢንቫይሮንመንት ማተርስ ማለት እዩ። ከባቢኻ ኣዝዩ ፅልዋ እዩ ዘለካ። ኩሉ ግዜ ዝብላ ነገራት ኣላ ማለት እዩ። ምስ ሓሙሽተ ንፉዓት ሰባት እንድሕር ትኸይድ ኣለኻ ኮንካ፣ ሻድሻዮም ክትከውን ዘለካ ተኽእሎ ብዙሕ እዩ። ምስ ሓሙሽተ ኣብ ሕሜታ ኣብ ገለ መለ ዝውዕሉ ሰባት እንድሕር ትኸይድ ኣለኻ ኮንካ፣ ሻድሻዮም ሓማይ ንክትከውን ዝኸልኣካ ሰብ የለን ማለት እዩ። ምስ ሓሙሽተ ኮንፊደንስ ዘለዎም፣ ርእሰ ምትእማን ዘለዎም፣ ዝደለዮ ብግቡእ ዝዛረቡ፣ ናይ ዕብየት፣ ናይ ለውጢ፣ ናይ ሃብቲ፣ ናይ ምዕባለ፣ ናይ ብልጽግና ዝኾኑ ሰባት እንድሕር ትኸይድ ኣለኻ ኮንካ፣ ሻድሻዮም ዝኸልኣካ ሰብ የለን ንክትከውን ማለት እዩ። ሶ ስለዚ ከባቢኻ ብመን ሰራውንድ ጌርካ ኣለኻ? ንኣብነት ገንዘብ ኢና ሴፍ ክንገብር ንብል ዘለና፣ ገንዘብ ኢና ኢንቨስት ክንገብር ዘለና። ምስ ሓደ ገንዘብ ኢንቨስትመንት ዘይገብር፣ ምስ ሴፍ ዘይገብር፣ ኣብ ገንዘብ ዘለዎ ኣረዳድኣ ኮምፕሊትሊ ጌጋ እንድሕር ኮይኑ፣ ገንዘብ ሓጢኣት እዩ፣ ገንዘብ ከምዚ ዝብለካ ሰብ እንድሕር ምስኡ ትውዕል ኮይንካ፣ እንታይ ክትከውን ኢኻ? ብርግጽ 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 እንታይ ክትከውን ኢኻ? ገንዘብ ሴፍ ክትገብር ኣይትኽእልን ኢኻ። ስለዚ ኣብ ክንዱ እንታይ ብዛዕባ ኢንቨስትመንት ዝዛረቡ፣ ብዛዕባ ገንዘብ ሴፍ ምግባር ዝፈልጡ ዓርኪ እንድሕር ጌርካ፣ ብዓብዩ ከዓ ዩቱብ ቻነል፣ ብፍላይ ብሰዓት እዚ ኣብ ዩቱብ ኢና ነውዕል ኩላትና ማለት እዩ። ዩቱብ ቻነል ከምዚ ኤሮ ኢንቨስቲንግ ወይ ድማ ከምዚ ናትና ዩቱብ ቻነል ብዛዕባ ገንዘብ ዝዛረባ ቻነላት ሳብስክራይብ ምግባር ኣዝዩ ኣዝዩ ኣገዳሲ፣ መፅሓፍቲ ምንባብ ማለት እዩ። እቶም ሳብስክራይብ ዘይገበርኩም ፕሊስ ሓንቲ ደቂቕ ክህበኩም እየ። እዚኣ ቪድዮ ናብ ብዙሓት ሰባት ሸር ግበሮ። ንዓኻ እንድሕር ዘይጠቕማትካ ንብዙሓት ሰባት ክጠቕሞም ስለ ዝኽእል ማለት እዩ። And then ሸር ከዓ ግበርዎ። ኣብ ፌስቡክኩም ድዩ፣ ኣብ ግሩባት ድዩ፣ ኣብ ኩሉ ዘለኩም ግሩባት ሸር ግበርዎ። መሰንጀር ስደድሎም፣ ካልኦት ሰባት እንታይ ክመሃሩ ማለት። እቲ ዕላማ እንታይ እዩ? ኩሉ ሓበሻ፣ ዝኾነ ይኹን ሓበሻ ብሰንኪ ፋይናንሳዊ ዋሕዲ ንቕሓት ወይ ድማ ብሰንኪ ፋይናንሻል ሊተረሲ ገንዘብ ክኸስር የብሉን። እቲ ዘሎ ሲስተም፣ እቲ ዘሎ ጥቕምታት ናይዚ ቀዳማይ ዓለም ክሳብ መወዳእታ ዓንቀርና ዝበፅሓና ክንጥቀመሉን ክንረብሓሉን እቲ ዕላማ ማለት። ስለዚ ፕሊስ ነዚ ዕላማ ክትሕግዙ እንድሕር ትኽእሉ ኮይንኩም በቃ ላይክ በልዋ፣ ሳብስክራይብ ግበሩ ናብዚኣ ዩቱብ ቻነል ሓደሽቲ እንድሕር ኮይንኩም። እቶም ኩሉ ግዜ ከዓ ትሕግዙኒ ደገፍ ትገብሩ ነዚ ዩቱብ ቻነል ከዓ ብጣዕሚ እየ ደመስግን ማለት እዩ። ኦኬ፣ ስለዚ ኢንቫይሮንመንት ኣገዳሲ፣ ከባቢኻ ወይ ድማ ፀልዋ እቲ ተኸቢብካሉ ዘለኻ ቦታ ኣዝዩ ኣዝዩ ኣገዳሲ ማለት እዩ። ነምበር 4 ናይ መወዳእታ ንሪኣ እንታይ? ዲስፕሊን ኢን ኣክሽን ወይ ድማ ዲስፕሊን ወይ ድማ ትዕግስቲ ብትግባረስ ከመይ ዝመስል፣ ኣብ ትግባረስ ከመይ ዝመስል? ሓንቲ ቀላል ኣብነት ክህበኩም እየ። ኣብርሃምን መርሃውን ኣለዉ። ኣብርሃም ኩሉ ግዜ 100 ዶላር፣ 100 ዶላር፣ 100 ዶላር፣ 100 ዶላር፣ 100 ዶላር፣ 100 ዶላር ኣብ ኢንቨስትመንት ወርሓዊ ኢንቨስት ዝገብር ብዘየገድስ። መርሃዊ ድማ ኦ በቃ ቢትኮይን ከምዚ ኸይና፣ ቢትኮይን ከምዚ ኸይና ምስ በልዎ ፒው፣ 1000 ዶላር ይድርቢ። ድሕሪ 4 ወርሒ ቢትኮይን ከምዚ እንዳ ኸይና ፒው፣ ገንዘቡ ይስሕብ። ድሕሪ መይሱ 5 6 ወርሒ ይፅበ፣ ሽዑ መይሱ ኦ ቴስላ ከምዚ ኸይና ከምዚ ኢሎማ፣ ወርቂ ላ ከምዚ ኢሎማ፣ ቡም የዋፍር። ድሕሪ ገለ ዋር ፅንሒ ይምለስ። መሊሱ ድሕሪ ዓመት ከምዚ በቃ እቲ ውፅእ፣ እቲ ውፅእ፣ እቲ ውፅእ ይብል መርሃዊ። ኣብርሃም ግን ኩሉ ግዜ ብወርሓዊ ብዘየገድስ እንታይ ኣጋጢሙሎ ኩሉ ግዜ ወርሓዊ ኢንቨስትመንት ይገብር። Guess what? ድሕሪ 10 ዓመት መን ዕዉት ትብሉ? መርሃዊ ዶ ትብሉ? እዚ ክኣትውን ዝወፅእን ዶ ትብሉ? ወይሲ ኣብርሃም እዚ ኩሉ ግዜ ወርሓዊ ብዘይ ምቁራፅ ዘዋፍር ዝነበረ? ብርግፅ ኣብርሃም። ካልኣይ ኣብነት ክንወስድ ንኽእል ኢና። ኣብ ጂም ንምፃእ። ሓደ ሰብ ጂም ኣብ ሰሙን ሰለስተ መዓልቲ እሞ ከዓ ሰዓት ሰዓት ወይ ድማ 45 ደቂቕ ዝገብር ሰብ እንድሕር ኮይኑ፣ ሓደ ድማ ኣብ ሰሙን ሓንቲ ግዜ እሞ ከዓ 6 ሰዓት ዝገብር እንድሕር ኮይኑ፣ መን እዩ ዕዉት? መን እዩ ጥዕንኡ ሕሉው? መን እዩ ዝኾነ ፀገማት ወይ ድማ ሽግራት ዘጋጥሞ ትብሉ? ወይ ድማ ብድሆታቱ ናቱ ቀሊል ትብሉ? ብርግፅ እቲ ኣብ ሰሙን ሰለስተ ግዜ ዝኸይድ ማለት እዩ። So discipline in action ወይ ድማ ስነ ስርዓት ትዕግስቲ ኣብ ግብሪ ልክዕ ከምዚኣ ማለት እዩ። ትዕግስቲ ማለት መራር እያ፣ ግን ከዓ ፍሬኣ እንታይ ምቁር እዩ ማለት እዩ። ብዙሕ ኤክስኪዝ የብላን። ብዙሕ ኤክስኪዝ በቃ ርእስኻ ዕፅው ኣቢልካ ምኻድ ማለት እዩ። ትዕግስቲ ምግባር ማለት እቲ ኩሉ ኖይዚ፣ እቲ ኩሉ ነውፂ፣ ከምዚ ዶ፣ ከምዚ ዶ፣ ከምዚ ዶ፣ ከምዚ ዶ፣ ከምዚ ዶ፣ ከምዚ ዶ፣ ንብምሉኡ ንጎኒ ኣቐምጥ ኣቢልካሲ ዘገድሰካ ጥራይ ቁኑዕ ነገር ክትገብር ምውሳን ማለት እዩ። ስለዚ እሱ ስለ ዝኾነ ኩሉ ግዜ ሞቲቬሽን ናብቲ ፖይንትና ክንምለስ ንድሕር ከይና እንታይ ገብረካ የጀምረካ። በቃ ኣብ ዩቱብ ሎማዓንቲ ነዚኣ ሰሚዕኹም ኢነዋት ማእከለ ኢንቨስትመንት ክገብር እየ፣ ኢነዋት ማእከለ ሴቪንግ ክገብር እየ፣ ኢነዋት ማእከለ ክሬዲት ካርደይ ቸክ ክገብር እየ፣ ኢነዋት ማእከለ ናይ ደቀይ ብግቡእ ክካተል እየ፣ ኢነዋት ማእከለ ክሬዲት ስኮር ናተይ ቸክ ክገብር ትብሉ ሰባት ትብሉ ትኽእሉ። ኣውሰም። ግን ክትቅፅሉ እንድሕር ኮይንኩም ሓንሳብ ንሓዋሩን ሰት ኣፕ ግበርዎ ማለት እዩ። ኣውቶማቲክ ዘን ዝበልኮን ኣርባዕተ ፖይንት እንድሕር ገርግመን ብርግፅ ብርግፅ ኣብ ህይወተይ ብዙሕ ነገር ዝሓገዛን ስለ ዝኾና ንዓኻ ንዓኺ ብግቡእ እውን ከም ዝሕግዛኹም ፅቡቅ ገይረ ይተኣማመን እየ ማለት። ከምዚ ኩሉ ግዜ ዝብሎ እንድሕር ዘይጠቂመኩም ከዓ ከም ዘይጎድኣኩም ከዓ ርግፀኛ ማለት። ስለዚ እዚኣ ቪድዮ ናብ ብዙሓት ሰባት ሸር ግበርዋ ኢኹም። እቶም ከም ኩሉ ግዜ ኣብ ኤሪ ኢንቨስቲንግ ኣቶም ክትመሃሩ ትደልዩ ብዛዕባ ወፍሪ፣ ቅድሚ ምውፋርካ ትገብሮ ዘለካ፣ ድሕሪ ምውፋርካ ፖርቶፎሊዮ ከመይ ጌርካ ሰት ኣፕ ትገብር፣ ታክስ ኤፊሽንሲ ዝኾነ ኣካውንት ከመይ ጌርካ ትጥቀም ዝብሉ ማእለያ ዘይብሎም ትምህርቲ ክትመሃሩ ትደልዩ ሰባት ወይ ድማ ቅድሚ ምውፋርኩም ወይ ድማ ኣዋፊርኩም ዘለኹም you don't know ቁኑዕ ድዩ ጌጋ ድዩ ዘለኹም ዘይትፈልጡ ሰባት እንድሕር ኣለኹም ኮይንኩም ኣብታ ቀዳመይቲ ሊንክ ወይ ድማ ኣብ eriinvesting.com ኣቲኹም ትምህርቲ ናይ ስቶክ ማርኬት ሙሉእ ክትመሃሩ ይላበወኩም ማለት እዩ። With that being said, thank you very much። ኣብ ካልእ ቪድዮ ንራኸበና። ሰላም መዓልቲ፣ ሰላም።